ሰላም ክቡራት ተኸታተልቲ ዩቲዩብ ቻነል Cinemasemere ሎሙን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብናልና ንምክትታልኩም ብክብሪ ንዕድም ዓስራይ መድረኽ ቱር ዲ ፍራንስ ከመይ ነበረ ናትናኤል ብርሃነ ኣብ ፖዲየም ደይቦም 217.5 ኪሎሜትር ሸፈነ 10 መድረኽ ካብ መፈለምታ ናትናኤል ብርሃነ ዝርከቦም 6 ቀዳድምቲ ፈንጢሶም ብምውፃእ ናይ በይኖም ግሩፕ ፈጢሮም አንጻር ዓባይ ጉጅለ እምተፋጢጦም ካብዞም ተቀዳድምቲ ናብ ቢጫ ማልያ ዝቀረበን ኣብ ናይ ማልያ ንጉስ ዓቀብ ድማ ብ13 ነጥቢ 5 ደረጃ ዝሓዘን ናትናኤል ብርሃነ ብምንባሩ ኣዒንቲ ጋዜጠኛታትን ካሜራታትን ናብ ናትናኤል ብቁልጡፌን ዓሊበን ኤርትራ ናትናኤልን ድማ ክደጋገሙ በመሰኸቲ መራኸቢታት ቴሌቪዥን ዓለምና ውዒሎም ተሰሪዕን ኣብ ዝነበራ ናይ ዓቀብ ነጥብታት ናይ ሳልሳይን ካልኣይን ካቴጎሪ ኣብ ኩለን ስለዝኣተውን ኣብ ቀዳሚቲ 3 ነጥቢ ኣብ ካልእቲ 2 ነጥቢ ኣብ ሳልሰይቲ ድማ 2 ነጥቢ ተዓዊትለን ዝነበረ ውህሉል ነጥቡ ድማ ናብ 13 ናብ 20 ኣደይቡ ምስ ቀዳሞት 5 ብሉጻት ሓኾርቲ ዓቀብ ተሰሪዑ ይመራሃሎም ኣመወዳእታ ዓባይ ጉጅለ ከባቢ 30 ተቀዳድምቲ ጠርኒፋ ኣብ ዝገበረቶ ቅጽበታዊ ውድድር ቤልጂማዊ ውት ቫን ኣርት ናይ ክለብ ጁምቦ ቢስማ ዕውት ናይ ዝመድረኽ ኮይኖም ኤልያ ቪቪያኒ ካሊብ ኢዋን ማይክል ማቲዩስ ፒተር ሳጋን ድማ ክሳብ 5 ንዘሎ ተርታ ስዒቦም ሒዞሞም ኣብ ምትካዕ ዝወዓለ ናትናኤል ብርሃነ መበርቴ ሰዓት ካኣቱን ከሎም ኣብ ናይ ሎማዓንቲ ዘርኣዮ ናይ ተቃላሳይ ዝበለጸ ኣብ ፖዲየም ክዲብ ክኢሉ ነይሩ ኣብ ቢጫ ማልያ ዝመጸ ለውጢ የለን ጁሊያን አላፊሊፕ ይመራሓሎም ናይ ግዜ ተቀዳድምቲ ድማ ክሳብ 21 ተርታ ዘሎ ብዙሕ ከይረሓቑ ተሰሪዖም ኣሎም ዝመጽእ መድረኻት ሓያል ጥምጥም ክህልዎም እዩ ጽባሕ ቀዳሚቲ ናይ ዕረፍቲ መዓልቲ እያ ቀጠልያ ማልያ ፒተር ሳጋን ብ229 ነጥቢ ይቕልስ ኣሎም ካልኣይ ማይክል ማቲዩስ ብ167 ነጥቢ ሳልሳይ ኤልያ ቪቪያኒ ብ153 ነጥቢ ናይ ንጉስ ዓቀብ ቀዳማይ ቲም ወለንስ ብ43 ካልኣይ ቶማስ ደገንት ብ37 ሳልሳይ ጂሊዮ ቺኮነ ብ30 ራብዓይ ሳንድሮ ሙርስ ብ27 ሓምሻይ ናትናኤል ብርሃነ ብ20 ነጥቢ ኤርትራውያን ተቀዳድምቲ ዳንኤል ተክለ ሃይማኖትን ተስፎም ዕቁባ ማርያምን ክሳተፉ ዝቀነዩ ንመበል 38 ግዚኡ ክካየድ ዝቀነየ ቱር ኢንተርናሽናል ዴ ማርቲንጎ ብታሽዓይን ዛዛም ንመድረኽ መጋረጁ ዓፂሎም እዛ ካብ ሪቨር ፒሎት ተበጊሳ ኣብ ለምንቲን ተዛዘመት ናይ 134 ኪሎሜትር ናይ መወዳእታ ውድድር ቴሪ ራዮት ብ3 ሰዓትን 30 ደቂቕን 53 ካሊታትን ዕውት ክኸውን ከሎም ብሓፈሻ ክረአን ከሎ ድማ ወዲ ጋንቶኦም ንኤርትራውያን ተቀዳድምቲ ዳንኤልን ተስፎምን ዝኾነ ቬኔዙዌላዊ ኤዲን ቪሴራ ናይ ጋንታ ፔዳል ሻምፒዮን ናይቲ ውድድር ብምዃን ኣጉላዕሊዑም ትማል ሰንበት ናይ ጎቦ ውድድር ዝኾነ ግሮንስኪነር ላውፍ ተኻይዱ ኣብዚ ኣብ ኣውስትራልያ ተሰርዐ ናይ 12.7 ኪሎሜትር ውድድር ተሳተፈ ኤርትራዊ ኣትሌት ፊሊሞን አብርሃም ካብ ኩሎም መወዳድርቱ ጸብለል ብምባል ቀዳማይ ብምዃን ኣብ ፖዲየም ደይቦም ንሱ ብ1 ሰዓትን 12 ደቂቕን 19 ካሊታትን ንውድድሩ ፈጺምዎሎም ካልኣይ ኬንያዊ ጆፍሪ ጊኮኒ ሳልሳይ ማኑኤል ኢነርፍ ሆርቨር ራብዓይ እንግሊዛዊ ዶግላስ አንድሪው ሓምሻይ ድማ ኢጣልያዊ ፑፒ ፍራንቼስኮ ኮይኖም ካብ ዜና አትሌቲክስ ከወፃና ኣብ ሕቡራት መንግስታት ኣሜሪካ ብዩቲዩበር ካለ መርከር ዝፍለጥ ናይ 15 ኪሎሜትር ጉያ እግሪ ተኻይዶም በዚ መሰረት ታንዛኒያዊ ጋብሪኤል ጌይ ብ43 ደቂቕን 36 ካሊታትን ቀዳማይ ክኸውን ከሎም ንኤርትራ ወኪሎም ኣብ ውድድር ተሳተፉ አትሌታት ጸጋይ ጥዑማይን ዳንኤል መስፍንን ድማ ብተቀራራበይ ዝኾነ ንኡስ ግዜ ናይ መበል 10ን 11 ተርታ ረኺቦም መበል 49 ኮርስ ዲ ኮርት ማርቲንጌ ማውስቪኒ ኤርትራውያን ተቀዳድምቲ አንጸባራቂ ውፅኢት ኣመዝጊቦም እዮም ዝሓዝዎ ደረጃ ድማ ምስ ሙንዲያል ዱ ሳይክሊስም ዝስልጥን ዘሎም ኤርትራዊ ያዕቆብ ደበሳይ ብ1 ሰዓትን 11 ደቂቕን 14 ካሊትን ቀዳማይ ክኸውን ከሎ ካልኣይ መትከል ምስጉን ብ23 ካሊታት ምድሓር መበል 11 ሓበን ምሕረት ኣብ ካብ ሁማር ሳይክሊስም መበል 24 ዓንደ ምርሃን ማእከለ ካብ ዶም ሳይክሊን መበል 43 ገብረ ቢልያንስ በሪሁ ካብ ኤርስፔሊ አርሳል ሙሲንገን መበል 45 አማኑኤል ሄኖክ ባካቫር ኤሲ አሬታል ሙሲገን ብምዃንዮም ወደ 19 ዓመት ኤርትራዊ ሹረናዊ ተጻዋታይ ኩዕሶ እግሪ አሌክሳንደር ኢሳቅ ኣብዚ እዋንዚ ምስ ክለብ ሪያል ሶሲዳድ ተጸምቢሩሉ ዘሎ እዋን ጋንቱ ምስ ላጉን ኦናክ ተጻዊታ ኣብዚ ተዓወተቱ ልግጥም ንሱ ኣብ መበል 32 ደቂቕ ብዘመዝገባ ሾቶ ፋልማይቲ ሾቱ ኣብ ታጋንታ ጸምቢሎም
ሃገራውያን ጋንታታት አልጄሪያን ሴኔጋልን ሻምፒዮን ንምዃን ኣብ ናይ ፍጻመ ጸወታ ዋንጫ ኣፍሪካ ክራኸባየን ሃገራዊት ጋንታ ሴኔጋል አንጻር ሃገራዊት ጋንታ ቱኒዝያ ገጢሞም ኣብዚ ምድብ ናይ ጸወታ ግዜ ብዘይ ሸቶ ዝተዛዘመሉ ግጥም ክልቲአን ጋንታታት ፍጹም ቅላዕ ረኺበን እኳ እንተነበራ ሓላፍነት ዝወሰዱ ተጻወትቲ ግን ከመዝግብዎን ኣይከኣሉን ዳኛ ተወሳኺ 30 ደቂቕ ድሕሪ ምውሳኹም ቱኒዝያዊ ተኸላኻሊ ክከላኸል ክብል ናብ ገዛ ልዳቱ ማለት ኣውቶጎል ብምድፋሩ ሴኔጋል ናብ ናይ ፍጻመ ጸወታ ክትሰግር ኪላም ሃገራዊት ጋንታ አልጄሪያ ብወገና አንጻር ዓባይ ሃገራዊት ጋንታ ናይጄሪያ ገጢሞም ኣብ መወዳእታ ደቂቕ ብዘመዝገበታ ሸቶ ድማ 2-1 ብምዕዋት ኣብ ፍጻመ አንጻር ሃገራዊት ጋንታ ሴኔጋል ክትገጥም እያ ኣብዚ ጸወታ ቀዲማ ሸቶ ዘመዝገበት አልጄሪያ ነይራ ኢኮንገ ክከላኸል ክብል ናብ ልዳቱ ብዘመዝገባ ሸቶ መሪሓ ንዕረፍቲ ወፅያ ድሕሪ ዕረፍቲ ናይጄሪያ ኢጋሃሎ ካብ ፍጹም ቅላዕ ብዘመዝገባ ሸቶ ተመዓራርያ ክሳብታ ናይ መወዳእታ ደቂቕ ድማ በዚ ውፅኢት ቀፂሉ ዳኛ ናይቲ ጸወታ ንዝጠፍአ ግዜ ንምትካ 4 ደቂቕ ወሲኑ ሓለቓ ጋንታ ሃገራዊት ጋንታ አልጄሪያ ሪያድ ማሕረዝ ድማ ነዛ ናይ መወዳእታ ህሞትዩ ታሪክ ክሰርሓላ መሪጹ ብቕላዕ መቕጻዕቲ ኣደናቒት ሸቶ ብምዝጋብ ድማ ንሃገሩ መሪሕዋ ናብ ፍጻሜ ክሓልፍ ኣኽኢልዋ ኣሎ ማንቸስተር ዩናይትድ ንእንግሊዛዊ ተኸላኻላይ ሌስተር ሲቲ ሃሪ ማጓየር ብ80 ሚልዮን ዩሮ ንኽትዕድጎ ከም ተሰማምዕትን ጋዜጣታት ዓባይ ብሪጣንያ ዝገልጻ እቲ ዘገርም ግን ኣብ 2013 ዩናይትድ ነተጻዋታይ ብ4 ሚልዮን ፓውንድ ክትዕድጎ እናኽኣለት ነጺጋቶ ምንባራ እዩ ናይ ሽዑ ኣሰልጣኒ ዩናይትድ ዝነበረ ዴቪድ ሞየስ ከምቲ ኣቐዲሙ ከም ዝነበረ ትእዛዝ ሰር ኣሌክስ ፈርጉሰን ኣብቲ ግዜ ተጻዋታይ ሼፊልድ ዝነበረ ማጓየር ንምፍራሙ ጠለብ ኣቕሪቡ ነይሩ እዩ እንተኾነ ግን ቦርታ ጋንታ ከፍ ቅልሉ ብዘይምኽኣሉ ናብ ሃል ሲቲ ገይዙ ንሁ ድማ 6 ዓመት ጸኒሖም ነተጻዋታይ ብ20 ዕጽፊ ማለት ብ80 ሚልዮን ክዕድግዎ ይመጣጠሩሎም ሓድሽ ኣባል ባርሴሎና አንቷን ግሪዝማን ነዛ ጋንታ ናይ ምንጻግ ናይ ዝሓለፈ ዓመት ውሳኔ ከም ዘይጣዕሶን የቕሬታ ክሓትት ኣለዎ እንተኾይኑ ድማ ኣብ ሜዳ ብግብሪ ምዃኑ ተዛሪቡ ኣብ ሕሉፍ ብዙሕ ጌጋታት ገይረ እንተኾነ ብዝገበርኮ ኣይጣዕስኒ ምክንያቱ ኣብ እዋኑ ክገብሮ ስለ ዝደለኹ ዝገበርኮ ስለ ዝኾነ የቕሬታ ክሓትት እንተኾይነ ድማ ኣብ ሜዳ እዩ ክኸውን ብዝበለጸ ዝዛረበሉ ቦታ ንሱ ስለ ዝኾነ ይብል እዚ ቁፅሪ 17 ማልያ ተዋሂብዎ ዘሎ አንቷን ግሪዝማን ፕሪሚየር ሊግ ብማዕረ ነጥቢ ንዝወድኣ ጋንታታት ዘተግብሮ ዝነበረ ሕጊ ክቕይሮ ምዃኑ ይንገራሎም ጋንታታት ብማዕረ ነጥቢ ንናይ ዋንጫ ውድድር ምስ ዝውድኣ ወይ እውን ናይ ሻምፒዮንስ ሊግ ኤሮፒያን ሊግ ቦታ ንምሓዝ ከምኡውን ናብ ድሕሪት ንምምላስ ኣብ ዘሎ ቅልስ ብማዕረ ነጥቢ ምስ ዝዛዝማም ነቲ ኣብ መንጎአን ዘካይድኦ ናይ ክልተ እግሪ ውፅኢት ከም መነፃፀሪ ክውሰድ እዩ ይብል እዚ ወፂኡ ዘሎ ሓድሽ ሕጊ ኣቐዲሙ ብዝነበረ መፍለይ ክልተ ጋንታታት ማዕረ ነጥቢ ዘመዝገብኦን ዘመዝገበንን ሸቶ ድማ ማዕረ ምስ ዝኸውን ንክልቲአን ኣብ ዘይርብሕ ሜዳ ሓንቲ ናይ ኣውዲቕካ ምሕላፍ ፀወታይን ዘካይዳ ነይረን ሓደ ካብቶም 4 ናይ ቴኒስ ባይታ ግራንድ ስላም ውድድር ዝኾነ ግጥማት ዊምብልደን ብዓወት ኖቫክ ጆኮቪች ተዛዚሙ ኣብ ናይ ደቂ ኣንስትዮ ድማ ሲሞና ሃለፍ ተዓዋቲት ኮይኖም ቁፅሪ 1 ተጻዋታይ ቴኒስ ኖቫክ ጆኮቪች ንስዊዘርላንዳዊ ታሪኻዊ ተጻዋታይ ሮጀር ፌደረር ንልዕሊ 5 ሰዓታት ኣብ ዝኸደ ጸወታ ክስዕሮ ኽኢሉ እዚ ንልዕሊ 5 ሰዓታት ዝኸደ ጸወታ ድማ ኣብ ታሪኽ ዊምብልደን እቲ ዝነውሐ ሰዓታት ኮይኑ ተመዝጊቡሎም ኣብ ናይ ደቂ ኣንስትዮ ድማ ኣሜሪካዊት ምኩር ተጻዋቲት ሴሬና ዊልያምስ ብሮማንያዊት ሲሞና ሃሌብ ተሳዒራ እያ ሃሌብ በዚ ክብሪ ንፈለማ እዋን ንዊምብልደን ዝተዓወተትሉ ሮማንያዊት ክትከውኑን ኣኽኢልዋ ኣሎም ብዘይ ስራሕ ዘወን ዝብል ዘሎ ፖርቱጋላዊ ሆዜ ሞሪኖ ቋንቋ ጀርመን የጽንዕ ምህላው ድሕሪ ምሕባሩ ብዙሓት ናብ ቡንደስሊጋ ንምምጻእ ይዳለሎ ክብሉ ይገልጽዎ ኣለዉ ናይ ፖርቱጋል ስፓኛ እንግሊዝን ፈረንሳን ቋንቋታት ይኽእል እየ ሕጂ ድማ ናይ ጀርመን ይመሃር ኣለኹ ክብል እዩ ሞሪኖ ንጋዜጣ ዴሎ ስፖርት ዝተባሃለት ኢጣልያዊት መደበር ዜና ሓቢሩ ኣብ ኣሜሪካ ምስ ኤልኤ ጋላክሲ ኣብ ምጽዋት ዝርከብ ዝላታን ኢብራሂሞቪች ሓደ እዋን ኣብ ኣያክስ ኣምስተርዳም ከም ዳይሬክተር ኮይኑ ክምለስ ከም ዝደሊ ተዛሪቡ ዝጻወተላ ዝነበርኩ ጋንታ ደጊመ ክትጻወት ዘይምለስ ዓይነት ሰብ ናብ ኣያክስ ግን ከም ዳይሬክተር ኮይኑ ክምለስ ይብህግ ንሳ ክሳብ ሕጂ ጋንታ እያ ብፍላይ ኣብ ኤውሮጳ ዝኸድክዎ ዘለኹ ጉዕዞ ዘገርም እዩ ተጻወቲ ኣብ ምፍራይውን ካብ ናይ ቅድም ኣይቀሰነን ኣብ መጻኢ ዳይሬክተር እንተኾይነ ካብዞም ሕጂ ዘለዉ ኣጸቢቐ ንበለጽኩ ክብል እዩ ምስ ብዙሓት ዓበይቲ ክለባት ኤውሮጳ ዝተጻወተ ኢብራሂሞቪች ዝዛረብ ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ
ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን